ዝጥዕመካ ካልእ ግዜ ሕተተኒ። ምኽንያቱስ ጠሪሽካ ድሕረ ባይታ ናተይ ኣይትፈልጥን ኢኻ ዘለኻ። እቲ ሕቶታትካ መጽናዕቲ ውሒድዎ ኣሎ ኣማኑኤል። ናይ ብሓቂ። እዛ ትሓተኒ ዘለኹ መደብ ተስሕቐኒ ኣላ። እንታይ መዘንግዕ ካሜራ ዲኻ ትሓተኒ ዘለኻ ዋላ እንታይ ይርድኣኒ እዩ ዘሎ በጃኻ። ኣብ ምንታይ ማለት እዩ ዝቐንእ? ኣብቲ ስራሕ፣ ኣብ ገለ ክኸውን ይኽእል እዩ፣ ስራሕ፣ ኣብቲ ስራሕ ማለት እዩ። በቃ፣ ናብኡ ኣይኮንኩን። ኣይኮንኩን። ዜና ተምጸለይ ኣለኻ። ሓደ ካይሮ ሳዕስዒት ምስ ደርፊ ይከይድ እዩ በቃ። ቴሌቪዥን ነጥፋኣ ከማን ከምኡ ክገብር እንከሎ፣ ክብሉ እንከለዉ ንዓና እውን ትንክፉና ኣለዉ። ምስ ናትና ስራሕ ዝተሓሓዝ እዩ ኤሪ ቲቪ። ከጥፍኡ ከለዉ ንሕና ንደሊ ናብ ህዝቢ ዝዝርግሑ መደባት ክረኣየልና ንደሊ ኢና። ከመይ ትረኣዮ እዚ? 3 ሚልዮን ህዝቢ ርእዮም ንዓይ ሕራይ ናይ 50 ኸኣ ናይ 100 ገለመስ ኣይግድሰኒ ኣነ እዚኦም ብናቶም ርእይቶም ክኸውን ይኽእል እዩ እዚ። 3 ሚልዮን ህዝቢ ይርእየኒ ምዃኑ ብቴሌቪዥን ስለ ዝኣምን ኣነ ጸገም ኣይኮነ ማለት እዩ። ናቶም ርእይቶ እዩ ይብለካ። ክትቅጽሎ ኢኻ ማለት እዩ። ዋ፣ ቅጽሎ ንቐጻጽሎ ፈረቓን ንጨፈሉ እምበር እዚ ደኣ ናይ ተኣሽሙ ኮይኑ። ኣቐዲመ ዝነገርኩኻ ካብ ህዝቢ ን500 ሰባት ሓቲትና ዝኣከብናዮ እንድዩ። ከቋርጾ ኣለዎ ደርፊ ኣርት? ኖ፣ ኖ፣ ደርፊ ዘይኮነሲ እቲ ሳዕስዒት ኣብ መድረኽ ደካይዶ። ዋ፣ ሕጂ ከማን ፕሮቫ ክገብር ጸኒሐ መጺአ ሕጂ። ካልእ ሓድሽ ክስታይ። እዋ። ሓድሽ ቅዲ ናይ ሳዕስዒት ገለ መለሲ ሕጂ ፕሮቫ ክገብር ጸኒሐ።